ሰላም ከመምሽኩም ኩራት ተመልከትና ነዛ አስተዳለው ዜናታት ስፖርት ህዝና ቀሪብና አለና ፈለማ ንሳዓት እምነት እስልምና እንኳን በዓል መውሊድ በሰላም አውጽሐኩም ና በዜናታት ይክሰግር ምድብ ድልድል ዋንጫ ትግራይ ዕላው ኮይነሎም ለማንት ድሕሪ ሰዓት ዝወፀ ዕጫ ድልድል ዋንጫ ትግራይ ጋንታታት መቐለ ሰብ ዓንደርታ ወላይታ ድቻ ደደቢትና ኣክሱምን ኣብ ምድብ ሓደ ጋንታታት ወላዋል ዩኒቨርሲቲ ዓዲግራት ሲዳማ ቡና ስሑል ሽረ እንዳስላሰን ሶሎዳ ዓድዋን ድማ ኣብ ምድብ ክልተ ተደሊለን ኣለዋ ብመሰረት እዚ ድማ ድሕሪ ፅባሕ ሰንበት ሰዓት 7 ፈረቓን ደደቢት ምስ ኣክሱም ሰዓት 9 ፈረቓን ድማ መቐለ ሰብ ዓንደርታ ምስ ወላይታ ድቻ ክፃወታ እየን ኣብቲ ውድድር ንዝዕወታ ጋንታታት ድማ ዝተፈላለዩ ሽልማታት ከም ዝተዳለው ሓላፊ ቤት ፅሕፈት ፌደሬሽን ኩዕሶ እግሪ ትግራይ ኣይተ ኣንገሶም ካሕሳይ ተዛሪቦም ኣሎ ክሮም ተስፋ ብዛዕባ ቲኬት ንምልከት መእተው ዋጋ 30 ቅርሽን 50 ቅርሽን ኢና ኢልና ዘለና ስለዚ ቲኬት ኣብ ውሽጢ ስቴድየም ዙርያ ጥራሕ ኢል ሽወጥ ካብ ስቴድየም ወፃኢ ኣብ ማንም ቦታ ይሽወጥን ካሊእ ሽልማት ንምልከት ድማ ኣብ ሕድሕድ ጨወታ 16 ጨወታታት ኣለና ብዘን 16 ጨወታ ሓደ ኮኸብ ተፃዋቲ በቢ ጨወትኡ ረሲቨር ኣሎ ከምዚ ናይ ዲኤስቲቪ ዓይነት ረሲቨር ካርዲ ልእቲ እታ ሓደ ረሲቨር ሽልማት ክወሃብ እዩ ካብኡ ብተወሳኺ ኣብ መጠቃላሊ ጨወታ ድማ ካብ ሓላዊ ማዕፆ ጀሚሩ ሓላዊ ማዕፆ ተኸላኻሊ መከፋፈሊ ወይ ድማ ሚድፊልድ ኢልና ንፅውዖ ኣጥቃዓይ ኢልና እዚኦም ድማ ንናይ ባዕሎም ሽልማት ከምዚ ናይ ዓም ነበረ ፅዋዕ ንሽልመሉ ተይኮነስ ንንባዕሉ ዝገልፅ ሕዚ ንኣብነት በረኛ ተኢልና ጓንቲ ክገልፆ ንኽእል ጓንቲ ዝሽለመሉ ከምኡና ገበርና ካብኡ ድማ ካብ ቀዳማይ ስካብ ሳልሳይ ዝወፃ ናይ ሜዳልያን ናይ ፅዋዕ ሽልማት ካብ ናይ ዓም ፍልይ ብለብሎ ድማ እስካብ 200,000 ንኸውን ሽልማት ንህብ ኢና ማለት ኢሉ ጋንታታት ስለዚ ብተዋረድ ኩለን ጋንታታት ኣፍቲ ትግራይ ፅዋዕ ዝሳተፋ ሽልማት ክረኽባ እየን ማለት እዩ ዝሓለፈ ሰንበት ዝጀመረ ዓመታዊ ሻምፒዮና ብሽክሌታ ጋንታታት ትግራይ ሎማዓንቲ እውን ብውድድር ኮርስ ኤ ደቂ ተባዕትዮ ቀፂሉ ውዒሉ ኣሎ ተወሳኺ ኣለና ኩራት ተመልከትና ትማሊ 90 ኪሎ ሜትሮ ዝሸፈነ ውድድር ኮርስ ኤ ደቂ ኣንስትዮ ካብ መስመር መቐለ ሃገረ ሰላም ከም ዝተካየደ ዝዝከር እዩ ሎማዓንቲ ድማ ካብዚ ካብ ከተማ መቐለ መስመር ዴስኣ ማለት እዩ ውድድር ኮርስ ኤ ደቂ ተባዕትዮ ክካየድ እዩ እዚ ውድድር 140 ኪሎ ሜትሮ ክሽፍን እዩ ኣብዚ ውድድር ድማ ጋንታታት መሰቦ ትራንስ ኢትዮጵያን ጉናን ብሩህ ተስፋን ተሳትፍቲ ክኾና እየን ኣብዚ ብሓፈሻ ድማ 31 ቲ ተሳትፍቲ ክኾኑ እዮም መን ይስዕር ይኸውን ሓቢርና ንሪኦ ጉዳይ ክኸውን እዩ ፅውታ ምስ ተጀመረ ተወዳደርቲ ካብ ከተማ መቐለ ተበጊሶም ፈታኒ ዓቐብ መሰቡ ብሓደ እዮም ወፂኦሞም ኣብ ጫፍ እቲ ዓቐበት ግና ዝተወሰኑ ተወዳደርቲ ክቁረፁ ጀሚሮም ነይሮም ተወዳደርቲ ዓቐብ መሰቦ ምስ ወፁ ቁልቁለት ማይ መክደን ድሒሮም ዝነበሩ ተወዳደርቲ ዝተፀንበሩ እንትኾኑ ተወዳደርቲ ናህሮም ብምውሳኽ ኣብዚ ቁልቁለት ብሰዓት ክሳብ 83 ኪሎ ሜትሮ ክሕንበቡ ክኢሎም እዮም ተወዳደርቲ ሕዚ እውን ሜዳታት ኣጉላዕ ክሳብ ዓቐብን ቁልቁለትን በረኻታት ዴስ ኣብ ዘካየድ ውህልኽ ዘወድእ ውድድር ሓደ ግዜ ተወዳደርቲ ጋንታ መሰቦ ሓደ ግዜ ተወዳደርቲ ትራንስ ከምኡውን ሓደ ግዜ ተወዳደርቲ ጉናን ብሩህ ተስፋን መሪሕነት እናተመናጠሉ እዮም ውድድሮም ቀፂሎም ح
ብዙሓት ተሽከርከርቲ ዘይነበሩን ንውድድር ብሽክሌታ ምችው ዝነበረን ዓቐብን ቁልቁልን ፅርግያ ደስኣ ተወዳደርቲ ኣክሌ ሜትሮ ናብ መቐለ ገጾም መሊሶም እዮም። ኣብ ማልሳይ ድማ ተወዳደርቲ ካብ ናይ መጀመርያ ዝነበረ ውድድር ኣብ ማልሳይ ዝነበረ ፈታን ዓቐብ ደስኣ ብዝበለፀ ምብትታን ጀሚሮም እዮም። ይኹን እምበር ሕዚ እውን ፆወታ እናኸረረ ተቆሪፆም ዝነበሩ ተወዳደርቲ ናብታ ቀዳመይቲ ጉጅለ ክሕወሱ ክኢሎም እዮም። ከምዚ እናበለ 140 ኪሎ ሜትሮ ዝተሓንበቡ ተወዳደርቲ ኮርስ ኤ ብሽክሌታ ጋንታታት ትግራይ ኣብ መወዳእታ ግና ካብ ማይ ምኽደን ክሳብ ዝባን መሰቦ ዝነበረ ዓቐብ ተጠቒሙ ናርቡ ምውሳኽ ተወዳዳሪ ጋንታ ብሽክሌታ ትራንስ ኢትዮጵያ በረከት ደሳለኝ ተዓዋቲ ውድድር ኮይኑ እዩ። ጋሲ ኪዳነ ማርያም ካብ ስራሕቲ ንግዲ ጉና፣ ዝረኣይ ገብረ ጻድቅ ካብ ጋንታ ስራሕቲ ማይ መስኖን ብሩህ ተስፋ ካልኣይን ሳልሳይን ደረጃ ሒዞም እዮም። ገብረ መድህን ግርማይ ካብ ጋንታ ትራንስ ኢትዮጵያ፣ ክብረኣብ ተክለ ሃይማኖትን ፊልሞን ዘብረኣብ ረኹን ድማ ክልቲኦም ካብ ጋንታ ስራሕቲ ንግዲ ጉና ካብ ራብዓይ ክሳብ ሻድሻይ ደረጃ ሒዞም ውድድሮም ዛዚሞም እዮም። ብጋንታ ድማ ስራሕቲ ንግዲ ጉና ተዓዋቲት ኮይና እዮም። ትራንስ ኢትዮጵያ ስራሕቲ ማይን መስኖን ብሩህ ተስፋን ፋብሪካ ስሚንቶ መሰቦን ድማ ካብ ካልኣይ ክሳብ ራብዓይ ደረጃ ሒዘን ውድድረን ዛዚመንን። ፅባሕ እውን ብዛለየ ውድድራት ከተማ ቀጺሉ ዝውዕል ዓመታዊ ሻምፒዮና ብሽክሌታ ትግራይ ሕዳር 7 መፈጸምታ ክረክብ እዩ። ኩራት ተመልከትና ድሕሪ እቲ ውድድር ድማ ተወዳደርቲ ኮርስ ኤ ብሽክሌታ እቲ ውድድር ዝሓሸ ንሕንሕዚ ተርእየሉ ከም ዝነበረ ገሊፆም ኣለው። ሕዚ እውን ተኸታቲልና ንመለስ። ሽሞ ያው በርቅ ደሳለ ይበሃል። ጋንታይ ድማ ካብ ጋንታ ትራንስ ማለት እዩ። ክንጎራ ተንኪዩና መጀመርታ ዝውድር ከቢድ ውድድር ፈታን ውድር ዝበሃል ነይሩ ዳርጋ ሚተር ዓቐ ቁልቁል ዝበዝሐ ነይሩ እና ፈታን ውድር እዩ እና ብተለይ ፅቡቅናይ ዝምጥ ሞታ ነይሩ ፅቡቅ ኣንደኛ እውን ኣትዩሉ ማለት እዩ እና ብጣዕሚ ደስ ኢሉኒ ከንጋና ዝጎርናይ ምንቅስቃስ መጀመርታ ፅቡቅ ነይሩ ኣጋ መጨረሻ እዩ ያው ጉና ክሳዕርና ክእለን በይ መጀመርታ ዝጎርናይ ምንቅስቃስ ናይ ጋንታ ብጣዕሚ ፅቡቅ ነይሩ ያው ኣብ ጉና ለፅ ተገርና ነርና ቦርስፋ ናገርና ነርና ግን ጉና ኣቢሎም እኒ ማለት እዩ እና ንቐፃል ለና ሕሽና ንመፅል ምንትን ክንፈጥርና ማለት እዩ እና ናይ ጋንታ ዝሰራሕናይ ፅቡቅ እየ ዝለኣነ ሽሙይ ነጋስ ኪዳነ ማርያም ይበል ካብ ጉና ጋንታ ጉና ብጣዕሚ ፅቡቅ ነይሩ ብጣዕሚ ሕጉስ እየ ጨዋታ እዚ ማለት ካብኡ ብዝጠላላ ግን ቢ ካብ ቢ ዞም ቢ ማለት ኣነ ካብኡ ዓበየ ኣብዚ ደረጃ ፅሕ ኣሎ እሱ ልሕ ለማሃለ ኣብዚ ደረጃ ምፅሑኸ ክልኒዎ ቢ ካብ ቢ ዓበየ ካልኣይ ወፅን ይኹ ተዋሂድና ስዕርና ብጋንታ እውን ውሕድና ሸሰና ጨዋትና ደስተኛ እየ ማለት ጨዋታ ሽመይ ፊልሞን ዘርአብ ረክባል ካብ ጋንታ ጉና ያው እቲ ውድድር ብጣዕሚ ፅቡቅ እዩ ደስ ዝብል እዩ ያው ብፍላይ ከዓ ኣብ ጋንተና ዝገበርናዮ ፃዕሪ ብጣዕሚ ብሓሙሽተ ሰበና ተጫዊትና ኳድኣስ ልዕሊ ናይ ሓሙሽተ ሰበና ውጤት ኣምፅና እና ብዘጋጣሚ ደጋንታይ ኳዕ ደስ ዘለኩም ክብሎም ይደል ብጣዕሚ መስግን ሽመይ ክብራብ ተክለ ሃይማኖት ይበሃል። ዝውድድር ብጣዕሚ ደስ በሃሊ እዩ። ድሕሪ ክንደይ መዓልቲ በቃ ሕዚ ዝካየድ ዘሎ ውድድር ብጣዕሚ ደስ በሃሊ እዩ። ብጣዕሚ ነዊሕ ውድድር ዓቐብ ሜዳ ኩሉ ንፋስ ዝመልኦ ሓያል ውድድር እዩ ነይሩ። ብምስዓርና ብጣዕሚ ደስተኛ ምክንያቱ ካልኦት ጋንታታት 8 ይነሰዲፈና ንሕና ዘዕረፉ ኣለውና ብሄራዊ ገለ ዝኸዱና ኣለውና ኣብኡ ስለ ዝነበሩ ብሓሙሽተ ሰብ ዝውጤት ዝምጣ ብጣዕሚ ደስተኛ ንሰልጣን እየ ንተጫወት ደቂ ጋንታይ ብጣዕሚ ከመስግን ይደሊ ሚድያውና እዩ ዝበቃ ትገብሩና ኣለኹም ኩሉ ነገር ብጣዕሚ ዘይመስገንካ ክሓልፈ ይደሊ ብጣዕሚ ደስ በሃሊ እዩ። ከምዚ ስፖርት ኩሉ ጠመተ ተገይሩሉ ኣብ ላዕለ ደረጃ ክበፅሕ ኢለ ተስፋ ይገብር ናይ ቀኒ ኢለ ኣብ ዓበይቲ መድረኻት ውድድር ኣትሌቲክስ ውፅኢታውያን ኣትሌታት የፍሪ ዘሎ ጋንታ ኣትሌቲክስ ፋብሪካ ስሚንቶ መሰቦ ብቐፃልነት ስርሑ ኣጠናኺሩ ከም ዝቕፅል ገሊጸ ኣሎ። ሓበን ካሕሳይ ተወሰኸ ኣሎ። ጋንታ ኣትሌቲክስ ፋብሪካ ስሚንቶ መሰቦ ውፅኢታውያን ዝበሃሉ ኣትሌታት ብምፍራይ ሽም ጋንቶኦምን ክልሎምን ሃገሮምን እናፀውዑ ይርከቡ። ኣትሌት ፅጋ ሃይለ ስላሴ እውን ኣባል ጋንታ ኣትሌቲክስ ፋብሪካ ስሚንቶ መሰቦ እንትኸውን ናይ ፅባሕ ሕልማ ክትዓውት ቀትርን ለይትን ኣብ ስራሕ ትርከብ ኣትሌት እያ። እቲ ኣትሌት ሕልማ ክሰምር ድማ ጋንታ ዝለዓለ ደገፍ ከም ዝገብረላ ትዛርብ። ኣብ መሰቦ ኩሉ ነገር ዝግጅ እዩ ለኣና ብልግባእስ ኣብ ዝደለናዮ ቦታ ገይሩ የስርሐና ኣሎ እና ብፅቡቅ ንጓዓዝ ኣለና ኢና ፅቡቅ እዩ ካብ ንነበርክዎ ከዚ ብፅቡቅ ይግነ እና ልቀፃለ ፅቡቅ ክኾን እየ ኢለ እየ።
አትሌታት ፋብሪካ ስሚንቶ መሰቦ ብዝለዓለ ብርኪ ዓቕሞም ክዕበዩ ዘኽእሎም ቦታ ተመሪፁ ልምምድ ክሰርሑ ካብ ምግባር ብተወሳኺ ዓመት ሙሉእ ኣብ ዝካየደ ውድድራት እናተሳትፉ ዓቕሞም ክፍትሹን ናብ ዝሓሸ ብርኪ ክሰጋገርን እውን ይስራሕ ከም ዘሎም እቲ ኣትሌት ትዛርብ ንኣና ፅቡቅ እዩ ማለት ዓቕምና ኣብዚ ጎደለታትና ርኢና ኣብ ኣዲስ ኣበባ ዝግበሩ ውድድራት ብፅቡቅ እንወዳደር ይገብረና እዩ ኣነ ማለት ኣብ መሰቦ ኮይነ ከም ትፈልጣለ ፎቴን ያ ብደንብ ጌርና ኢና ንዘጋጀ ኣለና እና ካብኣተን ዝሓሽኩ ክኾን ኢለ የ ልፅዕ ማለት ኣነ ጠንኪረ ሰሪሐ ላፍቲ ሱ ቦታ ከኣቲ ኣሰልጣን ጌልሃኒ ትረኒግ ብኣግባቡ ሰሪሐ ላፍቲ ደረጃ ሱ ክኣቲ እየ ኢለ በሪሁን ተስፋይ ዋና ስልጣን ጋንታ ኣትሌቲክስ ፋብሪካ ስሚንቶ መሰቦ እዩ እቲ ትካል ነቶም ስፖርተኛታት ልዑል ትኩረት ሂቡ ብምስርሑም ውፅኢታውያን ኣትሌታት ይፈሩ ከም ዘለዉ ገሊጹሎም ትካልና ብዛዓየ ኣብ ሰብ ሓይሊ እውን ድፍእ ኣቢሉ ዝሐሸ ኣመሓዝ ኢለ ኣሎ ብዚ ኣቢሉ እውን ብዚ ኣቢሉ እውን ኣብ ኣትሌቲክስ ዝተለወጡ ብዙሓት ሰባት ኣለውና ኣብ ወቅታዊ ያው ክዝኳል ኣለዉ ልፎትን ልመንጎስ ኣለውና ማለት እዩ ያው ላፀዱ እቶም ዝነበሩ ገብረ ፃድቃን ኣብርሃ ሃፍታም ነሽ እዚአን ተገለፅናስ ኣብዚ ከዚ እዋን ዘለዉ ግን ደስ ዝብሉ ኣለዉ ከ ያው እና እቲ ትካል ኣብ ምስራሕ ከዚ እውን ኣብ ቦታ መሪፁ እውን እቲ ክፍተታት ብምርኣይ ዝሐሸ ክልወጡሉ ኣብ ዝኽእሉ ዝብል ቦታ እውን መሪፅና ማእኸል ጌርና ማጮይና ንሰርሕ ዘለና እና ትሪኦ ተለካ እቲ ትካል ኣምሃቡ ምንም ዓይነት እቲ ኣትሌቲክስ ትግራይ ከይተቆራርፀ ብውፅኢት ክጓዓዝ ኩሉ ብሓባር ክሰርሕ ኣለዎ ዝበለ ኣሰልጣን በሪሁን ወረዳታት ነቲ ስፖርት ዝበኦ ጠመተ ትሑት ብምዃኑ ተተካእቲ ኣትሌታት እናረኸቡ ከምዘየለዉ ተዛሪቡሎም መገብትና ያው ንእሽተ ወረዳታት ድኽም ላለ ካብ ወረዳታት ኒያ ንወስድ ካብ ክለባት ንወስዲ ከዚ ናይ ምንም ምጠላት ባህረ ክመፅ እዩ ናይ ክለባት እዚ ናይ ምምጣል ባህረ ዝመፅእ ሎታ እዩ ናይ ወረዳታት ድኽመት ዘሎ እዩ እዚ ድኽመት እውን ያው ተጠርኒፉ ክመፅእ ዝኽእል ናብ ፌደሬሽን ክመፅእ ዝኽእል ምክንያቱም ያው ፌደሬሽን ድሕ ወሪዱ ኣንቀሳቅስ ኮይኑ ትርጉም የብሉን እተን ወረዳታት ናይ ወረዳ ናይ በጀት ድዩ ናይ ገለ ድዩ ወሪዱ እዩ ካብ ማየፅና ናብቲ ውድድር ክመፃ ክፅዕር ዘለዎ ቲ ፌደሬሽን እዩ እቲ ፌደሬሽን ድሕር ምንቅስቃስ ገይሩ ብርግፀኝነት ኣነ ታይ ሞ እዩ ካላ ኣባዲ ካበ መፅኦም ልመጎስ ካበ መፅኦም ድዮ ሓጎስኮ ካብ ማን ማለት ካብ ወረዳታት እዮም መፅኦም ዘ ኣብ ወረዳ ሃፍቲ ኔና እዩ ናብ ናይ ወፃኢ ዜና ክንሰግር ከለና ድማ መበል 12 ሰሙን ፀወት መድሊግ እንግሊዝ ሎማዓንቲ ብሓደ ፀወታ ክቕፅል እዩ ሎማዓንቲ ምሸት ሰዓት 5 ድማ ኣብቲ ሊግ ኣብ መወዳእታ ደረጃ ዘላ ጋንታ ዋትፎርድ ናብ ካረወሮድ ተጓዒዛ ምሳብ መበል 19 ደረጃ ዘላ ጋንታ ኩራት ተመልከትና ነዚ ሰዓት ንወርና ዜናታት ስፖርት ዛዚ ምፀኒሐ ብሩክ ምሸት